ሙሉእ ትሕዝቶ ዜና እንሆ። ፈለማ ኣርእስታቱ። ፕሬዝደንት ኢሳያስ ምስ ሚኒስተር ጉዳያት ወጻኢ ስዑድያ ኣብ ምድንፋዕ ክልታዊ ዝምድና ዘተኮረ ዘተ ኣካይዱ። ኣብ ንኡስ ዞባ ሎጎ ዓንሰባ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ፕሬዝደንት ጋና፣ ቻይና ንሃገሩ ትገብሮ ዘላ ደገፍ ኣብ ቁጠባውን ምዕባላውን ገስጋስ ልዑል ተራ ይጻወት ከም ዘሎ ሓቢሩ። ዲፕሎማስያዊ ምትፍናን ኣሜሪካን ቱርክን ኣብ ቁጠባ ቱርኪ ኣሉታዊ ጽልዋ ከም ዘስዓበ ተገሊጹ። ዝኸበርኩም ሰማዕትና፣ ዝርዝር ዜና ቅድሚ ምቕራብና መግለጺ ኣለና። መንግስቲ ኤርትራ ነቲ መንግስቲ ካናዳ ምስ ዘውጽኦ ኢሓላፍነታዊ ናይ ንዕቐት ምትኹታኹን ታህዲድን እናኾነነ፣ ንመንግስቲ ስዑዲ ዓረብ ምእንቲ ልኡላውነቱ ጥራይ ዘይኮነ፣ ምእንቲ ክብረት ልዕልና ኣህጉራዊ ሕጊ ዝግባእ ስጉምቲ ክወስድ ይጽውዕ። ሚኒስትሪ ዜና፣ ኣስመራ፣ 9 ነሓሰ 2018። ዝርዝር ዜና ይስዕብ። ፕሬዝደንት ኢሳያስ ኣፈወርቂ ትማሊ 9 ነሓሰ ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ንዝፈጸመ ሚኒስተር ጉዳያት ወጻኢ ንግስነት ስዑዲ ዓረብ ዓደል ኣልጁቤር ኣብ ምድንፋዕ ክልታዊ ዝምድናን ዞባዊ ምዕባለታትን ዘተኮረ ዘተ ኣካይዱ። ኣብዚ ኣብ ቤተ መንግስቲ ዝተኻየደ ርክብ፣ ሚኒስተር ዓደል ኣልጁቤር ኣብ ምዕዛዝ ታሪኻውን ሕነታውን ዝምድናታት ኤርትራን ስዑድያን ዘተኮረ መልእኽቲ ሰናይ ምንዮት ንጉስ ሳልማን ቢን ዓብደልዓዚዝ ናብ ፕሬዝደንት ኢሳያስ ድሕሪ ምብጻሕ፣ ሃገሩ ነዚ ድልዱል ሰረት ዘለዎ ክልታዊ ዝምድና ኣብ ዝተፈላለየ መዳያት፣ ብፍላይ ድማ ኣብ ወፍርን ንግድን ናብ ዝበረኸ ደረጃ ክብ ንምባሉ ዘለዋ ድሌትን ድልውነትን ኣረጋጊጹ። ፕሬዝደንት ኢሳያስ ኣፈወርቂ ብወገኑ፣ ምምዕባል ታሪኻዊ ዝምድናታት ኤርትራን ስዑድያን ካብ ክልቲኤን ሃገራት ዝሓልፍ ረብሓታት ስለ ዘለዎ፣ ቅሩብነት ኤርትራ ድሕሪ ምርግጋጽ፣ ምዕባይ ተራ ስዑድያ ንጸጥታን ርግኣትን ናይዚ ዞባ ኣዝዩ ኣገዳሲ ከም ዝኾነ ገሊጹ። ሚኒስተር ጉዳያት ወጻኢ ንግስነት ስዑዲ ዓረብ ዓድል ኣልጁቤር ንኤሪና ኣብ ዝሃቦ ጋዜጣዊ መግለጺ፣ ስዑድያን ኤርትራን ኣብ ርእሲቲ ኣብ ዝተፈላለየ መዳያት፣ ብቐንዱ ድማ ኣብ ወፍሪ፣ ንግድ፣ ጸጥታን ቃልሲ ኣንጻር ሽበራን ዘለወን ሽርክነት፣ ኣብ ቀዳምነታተንን ዕላማታተንን እውን ተመሳሳልነትን ውህደትን ከም ዘለወን ብምሕባር፣ ኣብ መንጎ መራሕተንን ላዕለዎት ሰበ ስልጣንን ዝግበር ምብጽጻሕ ናይ ምምኽኻር መድረኻትን ነዚ ዘሐይልን ቅኑዕ ኣንፈት ዘትሕዝን ከም ዝኾነ ሓቢሩ። ሚኒስተር ጉዳያት ወጻኢ ዓድል ኣልጁቤር ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዝደንት ኣቶ የማነ ገብረኣብን ኣብ ኣህጉራዊ መዕርፎ ነፈርቲ ኣስመራ ተቐቢሎሞ። ምስ ሚኒስተር ዓድል ኣልጁቤር ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ንጉዳያት ሃገራት ኣፍሪቃ ኣሕመድ ዓብደልዓዚዝ ቃጣን ዝርከቦም ሰበ ፕሬዝደንት ኢሳያስ ኣፈወርቂ ንጉስ ሳልማን ቢን ዓብደልዓዚዝ ብዝገበረሉ ዕድመ መሰረት ብ23 ሓምለ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዝደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ድማ ብ5 ነሓሰ ኣብ ስዑድያ ናይ ስራሕ ምብጻሕ ምክያዶም ይዝከር። ኣብ ንኡስ ዞባ ሎጎ ዓንሰባ ኣብ ኣስታት 5000 ሄክታር ዝተዘርአ ብዝናብ ክራማት ዝለምዕ ኣእካል፣ ጥረታትን ናይ ቅብኣት ዘራእትን ኣብ ጽቡቕ ደረጃ ከም ዝበጽሐ ሓረስቶትን ሰብ ሞያ ሕርሻን ሓቢሮም። ኣብ ምምሕዳራት ከባቢ ዝተሰላሰለ መስርሕ መለሳ መሬት፣ ስፍሓት ዝሕረስ መሬት ብ12 ሚእታዊት ክብ ኣብ ርእሲ ምባሉ፣ መሬት ናይ ምድልዳል ልምዲ ሓረስቶት ክዓቢ ከም ዝሓገዘ ዝጠቐሰ ተጸዋዒ ልምዓት ቦቕልን ዘራእትን ኣብቲ ንኡስ ዞባ መንእሰይ ሃይለ ሚካኤል ገብረየሱስ፣ መጠን ዝናብ ብዝነኣድ እኳ እንተዘይኮነ፣ ዝርግሐን ቀጻልነትን ከም ዘለዎ ኣረዲኡ። ዛጊት 205 ሚሊሜተር ዝናብ ተመዝጊቡ ከም ዘሎ፣ ምስቲ ሓረስቶት ኣቐዲሞም ዘካየድዎ መስርሕ ምድልዳል መሬትን ናይ ምድኳዕ መደባትን ድማ ኣብ ዕቤት ዘራእቲ ዓቢ ኣስተዋጽኦ ከም ዘለዎ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሎጎ ዓንሰባ መንእሰይ ዘካርያስ በረኸት ኣብ ወገኑ፣ ሓረስቶት ንኡስ ዞባ ምስ ባህርን ኣቀማምጣን መሬቶም ዝኸይድ ንጥፈታት ምዕቃብ ሓመድን ማይን ከሰላስሉ ምጽንሖም፣ ዝተረኽበ ማይ ኣብ መዓላ ክውዕል ከም ዝሓገዘ ገሊጹ። ገዲም ተጋዳላይ ብርጋደር ጀነራል ተመስገን በርሀ ብሕማም ምኽንያት ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ ብ6 ነሓሰ ኣብ መበል 71 ዓመት ዕድሚኡ ተሰዊኡ። ኣብ 1965 ዓመተ ምህረት ኣብ ትሕቲ ጽላል ተጋድሎ ሓርነት ኤርትራ ተወዲቡ ከም ኣካያዲ ኣካል ማሕበር ተምሃሮ ግቡኡ እናማልአ ድሕሪ ምጽናሕ ኣብ ወርሒ ሚያዝያ 1965 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ተጋዳላይ ተመስገን በርሀ ክሳብ 1967 ኣብ ተዋጋኢ ኣሃዱታት ተመዲቡ ክሳብ ደረጃ ጸሓፊ ጋንታ ብምዃን ክጋደል ድሕሪ ምጽናሕ ኣብቲ ዓመትቲ ንዝለዓለ ወተሃደራዊ ትምህርቲ ናብ ሃገረ ዒራቕ ተላኢኹ ን4 ዓመታት ዝተማልአ ወተሃደራዊ ስነ ፍልጠት ቀሲሙ ናብ ሜዳ ተመሊሱ። ብድሕሪ እዚ ኣብ 1971 ናብ ህዝባዊ ሓይልታት ዝተሰለፈ ሓርታዊ ዘመናዊ ወተሃደራዊ ትምህርትን ምምስራት ኣሃዱታት ከቢድ ብረትን ከምኡውን ከም ተራ ተዋጋኢ፣ ከም መምህር፣ ሓላፊ ማእከል ስልጠናን ታዕሊምን ኣዛዚ ኣሃዱታት ከቢድ ብረትን ብዝተፈላለየ ጽፍሕታት ዝሰርሐን ዝመርሐን እዩ። ድሕሪ ናጽነት ድማ ኣብ ሚኒስትሪ ምክልኻል ከም ላዕለዋይ ኣወሃዲ ስታፍ ስልጠናን ውዳበን ከበድቲ ጽዋር ብምዃን ክሳብ ዕለተ መስዋእቱ ንህዝቡን ሃገሩን ዘገልገለ ሓርበኛ እዩ። ገዲም ተጋዳላይ ብርጋደር ጀነራል ተመስገን በርሀ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ቀዳም 11 ነሓሰ ሰዓት 10 ቅድሚ ቀትሪ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ብርጋደር ጀነራል ተመስገን በርሀ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይሃብኩም ይብል። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ማሕበራዊ ኣገልግሎት ገዲም ተጋዳላይ ተስፋይ ተኽለ ብዝሓደሮ ሕማም ኣብ ሃገረ ጀርመን ሕክምናዊ ክትትል ክገብር ድሕሪ ምጽናሕ ብ30 ሓምለ ኣብ መበል 69 ዓመት ዕድሚኡ ተሰዊኡ። ካብ 1963 ክሳብ 1966 ኣብ ተጋድሎ ሓርነት ኤርትራ ተወዲቡ ምስጢራዊ ስርርዕ ተምሃሮን ሰራሕተኛታትን ከካይድ ድሕሪ ምጽናሕ ኣብ ወርሒ ጥሪ 1967 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ተስፋይ ተኽለ ኣብ ግዜ ቃልሲ ንሓርነት ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ፈለማ ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ቁጠባዊ ልምዓት፣ ድሒሩ ክሳብ ዕለተ መስዋእቱ ድማ ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮይኑ ንህዝቡን ንሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተስፋይ ተኽለ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ቀዳም 11 ነሓሰ ሰዓት 10 ቅድሚ ቀትሪ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ዞባዊ ምምሕዳር ብመስዋእቲ ገዲም ተጋዳላይ ተስፋይ ተኽለ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይሃብኩም ይብል። ዝኸበርኩም ሰማዕትና፣ ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ይዕድም። ፕሬዚደንት ጋና ናና ኣኩፎ ኣዶ ኣብ መንጎ ሃገሩን ቻይናን ተመስሪቱ ዘሎ ድልዱል ናይ ምትሕብባርን ምትሕግጋዝን ዝምድና ኣብ ቁጠባውን ምዕባላውን ገስጋስ ልዑል ተራ ይጻወት ከም ዘሎ ሓቢሩ። ፕሬዚደንት ኣኩፎ ነዚ ዝገለጸ ምስ መደበር ቴሌቪዥን CGTN ኣብ ዝገበሮን ብ8 ነሓሰ ዝተቓልሐን ቃለ መሕተት እዩ። ዝምድና ሃገሩ ምስ ቻይና ኣብ መጻኢ መጠን ስፍሓቱ እናዛየደን እናሓየለን ከም ዝኸይድ ትስፉው ምዃኑ ዝገለጸ ፕሬዚደንት ኣኩፎ፣ ቻይና ኣብዚ እዋን ዝዓበየት ንግዳዊት መሻርኽቲ ጋና ምዃና ሓቢሩ። ቻይና ኣብ ጽላታት ሕርሻ፣ ትምህርቲ፣ ጥዕና፣ ኢንዱስትሪን ትሕተ ቅርጽን ምስ ሃገሩ ትገብሮ ዘላ ምትሕብባር ኣብ ምዕባለን ብልጽግናን ልዑል ተራ ይጻወት ከም ዘሎ ድማ ኣረዲኡ። ዋዕላ ምትሕብባር ቻይናን ኣፍሪቃን ኣብ ዝመጽእ ወርሒ መስከረም ኣብ ከተማ ቤጂንግ ቻይና ክቃናዕ መደብ ከም ዘሎ ዝሕብሩ ጸብጻባት፣ ኣብቲ ዋዕላ መንግስቲ ቻይና ምስ ሃገራት ኣፍሪቃ ክህልዎ ናይ ዝደልዮ ዝምድና መርሓ ጎደና ከነጽር ትጽቢት ይግበር። ኣብ መንጎ ኣሜሪካን ቱርክን ተፈጢሩ ዘሎ ዲፕሎማስያዊ ምትፍናን ኣብ ልዕሊ ቁጠባ ቱርኪ ኣሉታዊ ጽልዋ ኣውሪዱ ከም ዘሎ ተሓቢሩ። በቲ ምትፍናን ዝያዳ ተጸልዩ ዘሎ መጠን ሸርፍን ሓይልን ባጤራ ቱርኪ ምዃኑ ዝሓበሩ ፊናንሳውያን ጸብጻባት፣ መጠን ሸርፊ ሊራ ቱርኪ ምስ ዶላር ኣሜሪካ ክነጻጸር እንከሎ ብ9 ነሓሰ ብ2.5 ሚእታዊት ከም ዝነከየ ተሓቢሩ። ኣብ ዋጋ ባጤራ ቱርክ ዝረአ ዘሎ ምድኻም ነቲ ተፈጢሩ ዘሎ ምትፍናን ብልዝብ ንምፍታሕ ብ8 ነሓሰ ኣብ መንጎ ሰብ መዚ ቱርክን ኣሜሪካን ኣብ ዋሽንግተን ዝተኻየደ ርክብ ብዘይ ፍረ ከም ዝተበተነ ኣብ ዝግለጸሉ ዘሎ እዋን እዩ። ክልቲኤን ሃገራት ድሕሪ እቲ ብ2016 ኣብ ቱርክ ዝተኻየደ ፍሹል ፈተነ ዕልዋ ዝምድነአን እናሻሕከረ ከም ዝመጸ ዘመልከቱ ጸብጻባት፣ ቱርኪ ዝምድናኣ ምስ ሩስያን ቻይናን ንምምዕባል ትሰርሕ ከም ዘላ የረድኡ። ኣብ ፖርቱጋል ተኸሲቱ ዘሎ ባርዕ መሮር ካብ ቁጽጽር ወጻኢ ብምዃን ናብ ሰፊሕ ከባቢታት ብምልሓሙን ከቢድ ዕንወት ብምውራዱን ብኣሽሓት ዝቑጸሩ ሰባት ካብ ቤት ንብረቶም ከም ዝተመዛበሉ ተሓቢሩ። ጋዜጣዊ መግለጺ ነቲ ብ3 ነሓሰ ዝተበገሰ ባርዕ መሮር ኣብ ትሕቲ ቁጽጽር ንምውዓሉ መዓልታት ክወስድ ከም ዝኽእል ብምጥቃስ ዜጋታት ካብ ተኣፋፊ ከባቢታት ክእለዩ ተሓሳሲቡ። ነቲ ባርዕ ንምቁጽጻር ብሄሊኮፕተራት፣ ነፈርትን መጥፋእቲ ሓዊ መካይንን ዝተሰነዩ ልዕሊ 1400 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ እኳ ይግለጽ እንተሎ፣ ኣብቲ ከባቢ ተኸሲቱ ዘሎ ብርቱዕን ደረቕን ንፋስ ግን ነቲ መስርሕ ኣጸጋሚ ገይርዎ ከም ዘሎ ይግለጽ። እቲ ባርዕ ናብቲ ብበጻሕቲ ሃገር ህቡብ ዝኾነ ደቡባዊ ወሰናስን ኣልቫጌርቬ ናይ ገጹ የስፋሕፍሕ ብምህላው ኣብ ቁጠባ እታ ሃገር ክሳራታት ኣስዒቡ ከም ዘሎ እዩ ዝሕበር። መንግስቲ ፖርቱጋል ኣብ ዝሓለፈ ዓመት ዝተኸስተን ህይወት 114 ሰባት ዝቐዘፈን ባርዕ መሮር ዘውረዶ ዕንወት ዳግም ከይክሰት ብምስጋእ ነቲ ባርዕ ኣብ ዝሓጸረ እዋን ኣብ ትሕቲ ቁጽጽር ንምውዓሉ ጻዕርታት የካይድ እኳ እንተሎ ዛጊት ክዕወት ከም ዘይከኣሎ እዩ ዝግለጽ። ጠንቂ እቲ ባርዕ ኣብቲ ከባቢ ተኸሲቱ ዝቐነየን ክሳብ 43 ዲግሪ ሴንቲግሬድ ዝበጽሕን ብርቱዕ ሙቐት ምዃኑ እዩ ዝግለጽ። ዝኸበርኩም ሰማዕትና፣ ዜና ንምጥቕላል ኣርእስታቱ ክደግመልኩም። ፕሬዚደንት ኢሳያስ ምስ ሚኒስተር ጉዳያት ወጻኢ ስዑድያ ኣብ ምድንፋዕ ክልታዊ ዝምድና ዘተኮረ ዘተ ኣካይዱ። ኣብ ንኡስ ዞባ ሎጎ ዓንሰባ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ብርጋደር ጀነራል ተመስገን በርሀ ብሕማም ተሰዊኡ። ገዲም ተጋዳላይ ተስፋይ ተኽለ ብሕማም ተሰዊኡ። ፕሬዚደንት ጋና፣ ቻይና ንሃገሩ ተበግሶ ዘላ ደገፍ ኣብ ቁጠባውን ምዕባላውን ገስጋስ ልዑል ተራ ይጻወት ከም ዘሎ ሓቢሩ። ዲፕሎማስያዊ ምትፍናን ኣሜሪካን ቱርክን ኣብ ቁጠባ ቱርኪ ኣሉታዊ ጽልዋ ከም ዘስዓበ ተገሊጹ። ኣብ ፖርቱጋል ተኸሲቱ ዘሎ ባርዕ መሮር ኣሽሓት ሰባት ኣመዛቢሉ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።